ደጊምና ሰላም ክቡራት ተኸታተልቲ፣ ከመይ ጸኒሕኩም? 6:30 ኣኺሉ ኣሎ። ብቀንዲ ነጥብታቱ ብምፍላም ኣሮን ዓንዳይ ዜና ከቕርቦ እየ። ሚኒስትሪ ጥዕና ትግባረ ሃገራዊ ውጥን ውሕስ ጥዕና በጊሱ። ኤርትራ ብምክትታል ጎድናዊ ሳዕቤናት መድሃኒት ተመኩሳ። ብስዑድያ ዝምራሕ ልፍንቲ ንኢራን ብምምጣው ኣጽዋር ንሓይልታት ሑቲን ከሲሱ። ኣሜሪካ ካልኦት ሃገራት ኣብ ልዕሊ ሩሳውያን ዲፕሎማሰኛታት ናይ ምስጓግ ስጉምቲ ክወስዳ ጸቕጢ ትገብር ከም ዘላ ሩስያ ከሲሳ። ኣርእስተ ዜና ክትሰምዑ ጸኒሕኩም፣ ዝርዝሩ ይስዕብ። ሚኒስትሪ ጥዕና ምስ ዓለማዊ ውድብ ጥዕናን ካልኦት መሻርኽትን ብምትሕብባር ትማሊ 27 መጋቢት ኣብ ሆቴል ኣስመራ ፓላስ ክሳብ 2021 ዘስርሕ ሃገራዊ ውጥን ውሕስ ጥዕና ንትግባረ ኣበጊሱ። ኣብቲ ላዕለዎት ሰበ ስልጣን መንግስቲ ከምኡውን ኣብ ኤርትራ ዝመደበሮም ዲፕሎማሰኛታትን ወከልቲ ኣህጉራውያን ውድባትን ዝተረኽብሉ ስነ ስርዓት፣ ሚኒስተር ጥዕና ኣሚና ኑር ሑሴን ኣብ ዘስምዐቶ ቃል፣ እዚ ን5 ዓመታት ዝተዘርግሐ ሃገራዊ ውጥን ዝኾነ ናይ ምልባዕ ባህሪ ዘሎ ሕማም ምስ ዘጋጥም ሃገራውን ኣህጉራውን ስግኣት ቅድሚ ምዃኑ ኣብ ዝሓጸረ ግዜ ኣለሊኻ ቅልጡፍ ናይ ምክልኻል ስጉምቲ ንምውሳድ ዝዓለመ ከም ዝኾነ ገሊጻ። ነዚ ስትራቴጂካዊ ውጥን ንምምዕባል ሽርክነታዊ ውህደት ዝተፈላለያ ኣካላት መንግስትን ኣህጉራውያን ውድባትን ከም ዝሓተተ ዝጠቐሰት ሚኒስተር ኣሚና፣ ጥዕናን ሸቶታት ዘላቒ ምዕባለን ብዝሳነ መገዲ ከም እተዳለወ፣ ኣብ ትግባሪኡ ድማ ተራ መሻርኽቲ ኣካላት ንጽር ከም ዘሎ ኣብሪሃ። ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ጆሴፊን ናምቦዝ ብወገና፣ ኣብ ሓንቲ ሃገር ብዝተፈላለየ ምኽንያት ዘጋጥም ተላባዒ ሕማማትን ካልእ ጥዕናዊ ሓደጋታትን ንኻልኦት ሃገራት ስለ ዝጸሉ፣ ብደረጃ ሃገር፣ ዞባን ኣህጉርን ሓበራዊ ጥዕናዊ ርድኢት ብምፍጣር ግብረ መልሲ ክወሃበሉ ግድነታዊ ምዃኑ ኣነጺራ። ንመብጽዓ መንግስቲ ኤርትራ ኣብ ምምዕባል ሃገራዊ ውጥን ንውሑስ ጥዕና ዘመጎሰት ዶክተር ጆሴፋን፣ ትግባረ ናይዚ ውጥን ንምስማርን ጥዕናዊ ውሕስነት ንምርግጋጽን ዓለማዊ ውድብ ጥዕና ምስ ኤርትራ ዘለዎ ምትሕብባር ከም ዘደንፍዕ ገሊጻ። ኣብቲ ኣጋጣሚ ንኣህጉራዊ ቁጽጽር ጥዕና፣ ስርዓተ ጥዕና ኤርትራን ኣሰራርዓ ሃገራዊ ውጥን ትግባረ ውሑስ ጥዕናን ራእን ዕላማን ናይቲ ውጥን ከምኡውን ካብ እንስሳታት ናብ ሰብ ዝመሓላለፉ ሕማማትን ተጻውሮ ጸረ ነፍሳት መድሃኒታትን ምስኡ ዝተኣሳሰሩ ካልኦት ዛዕባታትን ዘብርሁ መግለጽታት ቀሪቦም። ኣብ ከተማ ኡፕሳላ ሽወደን ዝመደበሩ ኣህጉራዊ ማእከል ምክትታል ጎድናዊ ሳዕቤናት መድሃኒት ኤርትራ ብደረጃ ኣፍሪቃ ጸብለል ከም ዝበለት ኣብ ዘውጽኦ ሓበሬታ ኣፍሊጡ። ብመሰረት ዝተዘርግሐ ጸብጻብ፣ ኤርትራ ኣብ ምክትታል ጎድናዊ ሳዕቤናት መድሃኒት ብኹሉ መለክዒታት ኣብታ ኣህጉር ቀዳማይ ደረጃ ሒዛ ምህላዋ እቲ ውድብ ገሊጹ። በዚ ምኽንያት ኤርትራ ካብ ኣፍሪቃ፣ ፔሩ ካብ ላቲን ኣሜሪካ፣ ሆላንድ ድማ ካብ ኤውሮጳ ኣብ ምክትታል ጎድናዊ ሳዕቤናት መድሃኒት ብዝኸፈትኦ ሓድሽ ምዕራፍ፣ ብኣህጉራዊ ውድብ ምክትታል ጎድናዊ ሳዕቤናት መድሃኒት ኣፍልጦ ስለ ዝረኸባ፣ ኣብ ዝመጽእ ወርሒ ግንቦት 2018 ኣብ ኡፕሳላ ኣብ ዝካየድ ዝኽሪ ተመክሮአንን ምስጢር ዓወተንን ከካፍላ ዕድመ ቀሪቡለን ኣሎ። ኤርትራ ብእትገብሮ ዘላ ጽቡቕ ምክትታል ጎድናዊ ሳዕቤናት መድሃኒት፣ ኣብ ዝሓለፈ 3 ዓመታት ጥራይ 11 ሓደስቲ ሓደገኛታት ጎድናዊ ሳዕቤናት መድሃኒት ከም ዝረኸበት፣ ልዑል ተቐባልነት ኣብ ዘለዎም ዓበይቲ ጆርናላት ብምሕታሙ ድማ ብዙሕ ተፈላጥነት ከም ዝረኸበት ጸብጻባት ሚኒስትሪ ጥዕና የረድኡ። ብተወሳኺ፣ ኣብ ወርሒ መጋቢት 2017 ዓለማዊ ውድብ ጥዕናን መሻርኽቱን ኣብ ኤርትራ ንዘሎ ስርዓተ ምቁጽጻር መድሃኒት ኣብ ዝገምገመሉ፣ ኣብ ኤርትራ ዘሎ ስርዓተ ምክትታል ጎድናዊ ሳዕቤናት መድሃኒት ንኹሉ መምዘኒታት ዓለማዊ ውድብ ጥዕና ዘማልአ ኮይኑ ተረኺቡ። ኤርትራ ኣብ ወርሒ ሚያዝያ 2016 ወከልትን ክኢላታትን 17 ሃገራት ዝተሳተፍዎ ኣብ ምክትታል ጎድናዊ ሳዕቤናትን ብቕዓትን መድሃኒት ዘተኮረ ደረጅኡ ዝሓለወ ስልጠና ምውዳባ ዝዝከር ኮይኑ፣ እዚ ሕጂ ተረኺቡ ዘሎ ዓወት እኩብ ድምር ናይ ኩሉ ክካየድ ዝጸንሐ ጻዕርታት ምዃኑ እዩ ዝግለጽ። ሚኒስትሪ ሕርሻ ተርእዮ ብከላ ጸረ ባልዕ ኣብ ፍርያት ኮሚደረ ንምቁጽጻር ምስ ዝምልከቶም ኣካላት መንግስቲ ብምትሕብባር ስጉምቲ ወሲዱ። እቲ ሚኒስትሪ ካብ ህዝቢ ብዝረኸቦ ሓበሬታ፣ እቲ ኣብ ጥዕና ሳዕቤናት ዘኸትል ተርእዮ ዝኽሰተሉ ዘሎ ከባቢ ንምጽናዕ ብዘሰላሰሎ ንጥፈታት ነቲ ምንጪ ክፈልጦ ከም ዝኸኣለ፣ በዚ ምኽንያት እዚ ድማ ኣብ ከተማ ኣስመራ ንህዝቢ ክሽየጥ ተቐሪቡ ዝነበረ ኣስታት 256 ኩንታል ኮሚደረ ብ27 መጋቢት ኣብ ቅድሚ ዝምልከቶም ኣካላት ካብ ጥቕሚ ወጻኢ ከም ዝኸውን ተገይሩ። ኣብ ሚኒስትሪ ሕርሻ ሓላፊት ጨንፈር ምቁጽጻር ሃብቲ ቡቕሊ ወይዘሮ ልኡላ መኮንን ንኤሪና ኣብ ዝሃበቶ ሓበሬታ፣ እዚ ንቱታ ኣብ ግዜ ምሕፋስ ምህርቲ ዝንጸግ ጸረ ባልዕ ከም ተርእዮ ኣብ 2017 ተኸሲቱ ምንባሩ፣ እንተኾነ ግን ንምክትኡ ቅልጡፍ ስጉምቲ ከም እተወስደን ንሓረስቶት ግቡእ ኣጠቓቕማ ጸረ ባልዕ ኣብ ፍርያት ኮሚደረ ዝምልከት ኣስተምህሮታት ከም እተዋህበን ብምግላጽ፣ ንቐዳማይ ተርእዮ ናይቲ ጸረ ባልዕ ብዝምልከት ተጠቃሚ ህዝቢ ንዘቕረቦ ሓበሬታ ኣመስጊና። ምርግጋጽ ድሕነትን ብቕዓትን ምህርቲ ሕርሻ ካብ ቀዳምነታት ሚኒስትሪ ሕርሻ እዩ ዝበለት ወይዘሮ ልኡላ፣ እቲ ተወሲዱ ዘሎ ስጉምቲ ኣካል ናይዚ ከም ዝኾነን እቲ መስርሕ ቀጻሊ ምዃኑን ብምጥቃስ፣ እቲ ጸረ ባልዕ መድሃኒት ሽታ ስለ ዝገብር ተጠቃሚ ህዝቢ ክዕድግ ከሎ ክጥንቀቕ ኣዘኻኺራ። ሃገራዊ ማሕበር ሽኮርያ ጨንፈር ዞባ ዓንሰባ ኣብ ከተማ ከረን ናይ 3 ዓመታት ንጥፈታቱን ብድሆታቱን ኣብ ዝገምገመሉ፣ ምጥርናፍ ኣብ ማሕበር ጥዕናውን ሞራላውን ረብሓታት ስለ ዘለዎ ሕሙማት ክጥርነፉ ጸዊዑ። ኣብቲ ብ24 መጋቢት ዝተኻየደ ኣኼባ፣ ኣቦ ወንበር ሃገራዊ ማሕበር ሽኮርያ ኤርትራ ዶክተር ጎይትኦም መብራህቱ ኣብ ዘስምዖ ቃል፣ ሽኮርያ ዝሓመመ ሰብ መድሃኒቱ ብግቡእ ብምውሳድ፣ ኣመጋግብኡ ብምቁጽጻር፣ ከምኡውን ስሩዕ ኣካላዊ ምንቅስቓስ ብምዝውታር ንቡር ህይወት ክመርሕ ከም ዝኽእል ብምግላጽ፣ ኣብ ማሕበር ምጥርናፍ ኣብዚ መዳይ እዚ ዘለዎ ተራ ብቐሊል ዝግመት ከም ዘይኮነ ኣብሪሁ። ኣብ ሃገርና ንሕሙማት ነጻ ናይ መርመራን ምኽርን ኣገልግሎት ከምኡውን መድሃኒት ከም ዝወሃብ ዝሓበረ ዶክተር ጎይትኦም፣ ብፍላጥ ይኹን ብዘይፍላጥ ኣብ ማሕበር ከይተጸንበሩ ዝጸንሑ ሕሙማት ሽኮርያ ኣብ ምጥርናፎም ኩሉ ዜጋ እጃሙ ከበርክት ጸዊዖም። ኣቦ ወንበር ማሕበር ሽኮርያ ጨንፈር ዞባ ዓንሰባ ኣቶ ኪሮስ ሰረቐ ብወገኑ፣ ኣብ ዝሓለፈ 3 ዓመታት ኣብ ኩለን ንኡስ ዞባታት ብመንገዲ ሆስፒታላት ከረን ድሕሪ ዝተገብረ መርመራ ሽኮርያ 269 ሕሙማት ዓመታዊ ካርድ ኣባልነቶም ስለ ዘየሐድሱ ኩነታቶም ብቐረባ ንምፍላጥ ከም ዘጸግም ገሊጹ። ኣብ መወዳእታ ን3 ዓመታት ነቲ ጨንፈር እትኣሊ ኣካያዲት ኣካል ተመሪጻ። እዚ ድምጺ ሓፋሽ ኤርትራ እዩ። ኣህጉራዊ ዜና። ብስዑድያ ዝምራሕ ልፍንቲ ኢራን ንተቓወምቲ ሓይልታት ሑቲን ናይ የመን ሚሳይላት ዘጠቓለለ ኣጽዋር ትምጥወሎም ከም ዘላ ዘነጽር መርትዖ ብ26 መጋቢት ንኣህጉራዊ ማሕበረሰብ ኣቕሪቡ። ኣፈኛ እቲ ልፍንቲ ቱርኪ ኣል ማሊኪ ኣብ ዝሃቦ ጋዜጣዊ መግለጺ፣ ብቋንቋ ፋርሲ ዝተጻሕፈ መረጋገጺ ዘለዎ ኣብ ኢራን ዝተሰርሐ ሚሳይላት ኣብቲ ሓይልታት ሑቲን ዝቆጻጸርዎ ዝነበሩ ከባቢታት ከም እተረኽበ፣ ካልእ እውን ምስ ካልእ ንብረት ተሓዊሱ ናብኣቶም እናምርሐ ከም እተታሕዘ ኣነጺሩ። እቲ ኣፈኛ ወሲኹ፣ ተቓወምቲ ሓይልታት ሑቲን ኣህጉራዊ መዕርፎ ነፈርቲ ከተማ ሰንዓ ከም ወተሃደራዊ ማእከል ይጥቀምሉ ብምህላዎም፣ ናብታ ከተማ ክካየድ ንዝድለ በረራ ሰብኣዊ ሓገዛት ኣብ ሓደጋ የውድቕዎን ይዓናቕፍዎን ከም ዘለዉ ከሲሱ። ስዑድያን ካልኦት ኣባላት እቲ ልፍንትን ኢራን ንሑቲን ናይ ሚሳይላትን ካልእ ከበድቲ ኣጽዋርን ደገፍ ብምግባር፣ ንህይወት ነበርቲ ከተማታት ስዑድያ ኣብ ሓደጋ ተውድቕን ንግጭት የመን ተጋድድን ከም ዘላ ብምግላጽ፣ ኣብ ልዕሊኣ ኣህጉራዊ ስጉምቲ ክውሰድ እየን ክጽውዓ ጸኒሐን። እቲ ቀሪቡ ዘሎ መርትዖ ድማ ነቲ ክቐርብ ዝጸንሐ ክሲ ዘራጉድ ምዃኑ እዮም ጸብጻባት ዝሕብሩ። ሰራዊት ስዑድያ ብ25 መጋቢት ካብ ዕጡቓት ሑቲ ንዝተተኮሰ ሚሳይላት ከም ዘበርዓነ ምግላጹ ይፍለጥ። ኣሜሪካ ብክሲ ምስማም ሩስያዊ ሰላይ ነበር ኣመኽንያ ካልኦት ሃገራት ኣብ ልዕሊ ሩሳውያን ዲፕሎማሰኛታት ናይ ምስጓግ ስጉምቲ ክወስዳ ጸቕጢ ትገብር ከም ዘላ ሩስያ ትማሊ 27 መጋቢት ከሲሳ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ፣ ኣሜሪካ ሓያሎ ሃገራት ዲፕሎማሰኛታት ሩስያ ካብ መሬተን ንኽሰጓ ድፍኢት ትገብር ከም ዘላ፣ በዚ ተቐሲበን ድማ ሓያሎ ሃገራት ሩሳውያን ዲፕሎማሰኛታት የባርራ ምህላወን ወቒሱ። ዛጊት መብዛሕተን ሃገራት ምዕራብ ዝኾና ልዕሊ 20 ሃገራት ብውሕዱ 100 ሩሳውያን ዲፕሎማሰኛታት ካብ መሬተን ከም ዘባረራ ዝገልጹ ጸብጻባት፣ እዚ ብዝሒ እዚ ኣብ ታሪኽ ሩስያ ናይ ፈለማ ከም ዝኾነ እዩ ዝሕበር። ብ4 መጋቢት ኣብ ብሪጣንያ ዝነብር ኣባል ስለያ ሩስያ ነበር ምስ ጓሉ ተሰሚሙ ድሕሪ ምርካቡ፣ ብሪጣንያ እቲ ተግባር ብሩስያ ከም እተፈጸመ ብምኽሳስ 23 ዲፕሎማሰኛታት ከም ዝሰጎገት፣ ሩስያ እውን ከም መልሰ ግብሪ ክንድኦም ዲፕሎማሰኛታት ብሪጣንያ ከም ዝጠረዘት ይዝከር። በዚ ድማ ኣብ መንጎ ሩስያን ካልኦት ሃገራት ምዕራብን ተፈጢሩ ዝጸንሐ ዲፕሎማስያውን ንግዳውን ምትፍናን ዝኸፍአ ኣንፈት ክሕዝ ከም ዝኽእል ይግለጽ ኣሎ። ሓያሎ ተንተንቲ ፖለቲካ ሩስያ፣ እቲ ብሃገራት ምዕራብ ዝውሰድ ዘሎ ስጉምቲ ብጭብጢ ዘይተደገፈ፣ ኮነ ኢልካ ንሩስያ ንምጽላምን ንምንጻልን ዝዓለመ ከም ዝኾነ ብምንጻር፣ ዲፕሎማስያዊ ምትፍናን ንዝኾነ ወገን ከም ዘየርብሕ ንታሪኽ ዝሑል ኲናት ብምጥቃስ ይገልጹ ኣለዉ። ኣሜሪካን ሜክሲኮን ኣብ ምምዕባል ክልተኣዊ ናይ ጉምሩክ ኣሰራርሓን ምጉዕዓዝ ፍርያት ሕርሻን ዘተኮረ ስምምዕ ብ27 መጋቢት ከቲመን። ሚኒስተር ጉዳያት ወጻኢ ሜክሲኮ ኣብ ዝሃቦ መግለጺ፣ እቲ ስምምዕ በቲ ንክልቲአን ሃገራት ዘራኽብ 3200 ኪሎ ሜተር ዶባት ምስጋር ዘይሕጋዊ ናይ ተፍትሽ ኣገባባት ክተኣታቶ ምዃኑ ኣነጺሩ። እቲ ሚኒስተር ወሲኹ፣ ክልቲአን ሃገራት ኣብ ምምዕባል ንግዲ ውጽኢት ሕርሻ ልዑል ድርኺት ዘለዎ ስምምዕ ክኽትማ ምብቅዐን ዘሐጉስ ምዃኑ ሓቢሩ። ብዘይካዚ፣ ክልቲአን ሃገራት ልዕሊ 20 ናይ ምርድዳእ መዘክራትን ምርድዳእን ንምኽታም ዝርርብ የካይዳ ምህላወን ተፈሊጡ። ፕሬዚዳንት ትራምፕ ዋሕዚ ዘይሕጋውያን ስደተኛታት ንምክልኻል ብዝብል ዕላማ ንዶባት ሃገሩ ምስ ሜክሲኮ ብመንደቕ ንምሕጻር ናይ ዘሕለፎ ውሳኔ፣ ምሉእ ወጻኢታት መንግስቲ ሜክሲኮ ክሽፍኖ ምዃኑ ድሕሪ ምግላጹ፣ በቲ ሓደ ንሜክሲኮ፣ ካናዳን ኣሜሪካን ዝጥርንፍ ንግዳዊ ስምምዕ ማለት ናፍታ ዳግም እንተዘይተኸሊሱ ክስዕብ ምዃኑ ብምግላጹ፣ ዝምድና ኣሜሪካን ሜክሲኮን ኣብ ቀረና መገዲ ምህላው ይግለጽ። ዓመታዊ ክልተኣዊ ንግዳዊ ምልውዋጥ ኣሜሪካን ሜክሲኮን ልዕሊ 500 ቢልዮን ዶላር ይበጽሕ። ክቡራት ተኸታተልቲ፣ ዜና ንምዝዛም ኣርእስታቱ ክደግመልኩም። ሚኒስትሪ ጥዕና ትግባረ ሃገራዊ ውጥን ውሑስ ጥዕና ኣበጊሱ። ኤርትራ ብምክትታል ጎድናዊ ሳዕቤናት መድሃኒት ተመጒሳ። ብስዑድያ ዝምራሕ ልፍንቲ ንኢራን ብምምጣው ኣጽዋር ንሓይልታት ሑቲን ከሲሱ። ኣሜሪካ ካልኦት ሃገራት ኣብ ልዕሊ ሩሳውያን ዲፕሎማሰኛታት ናይ ምስጓግ ስጉምቲ ክወስዳ ጸቕጢ ትገብር ከም ዘላ ሩስያ ከሲሳ። ዜና ተፈጺሙ።